تغنيتم بحنت بانديرا سلينا يوم سليغي سليخا كيبل وعلي عديخا لم عدي زي رعاية اللو كنا يا حفظان بتفوتو تسوي أمنا حانتي إريتنا تغني زنب حانت بالدي سلينا يوم سليغي سليغا كيبل وعالي يعلق هذا عادة جزء منقو تكون لك منقو تكون لك إيرترا نشتهي هجريا سيزن تاي قديش إننا نانصار إسرائيل ديخ زبالة كينات زعوجنا نانصار أمريكا حيال بوزيشن حيزنا كالت أقام ذاتنا no كالت أقامات لنا we just want to have أنا نزقور بابتنا يفتفو مني حالي اللو مني بت نعطي priority إيرترايو سلازي whatever إيرترا زربه تقينو I'm good with it ናይ ሶማሊላንድ ግን ኢንተርናል አፌሪ ኣብ ውሽጦም ዘሎ ፀገሞም ክሳዕ ተነፂሎም ናብ ሃገር ከኺዶም ዝኽእል ሕቶ ኣለዎም ብረታዊ ቃልሲ ካይዶም ኦፍ ኮርስ ድሓር ዲፋክቶ ስቴት ገይሮም ዲፋክቶ ስቴት ዝገበሩሉ ምክንያት ድማ ሶማልያ ብምውዳቕ እምበር እቲ ኣብ ሶማልያ ዝነበረ ናይ ሞቃዲሾ መንግስቲ ሬዚስት ገይሩ ተሃገር ኣብ ዝሓለፈ 30 ዓመታት እንተድመርሓ ነይሩ ዝያድ ባሬ ጥራይ ደይኮኖ ናይ መንግስቲ ምቅያራት ነይሩ ተዝኸውን ሶማሊላንድ as a de facto state ክትቅፅል ኣይምኽኣለትን ነይራ ብዓብዩ አብይ አሕመድ ነይቪንገለን ውን ድሌት ደለዋ ይመስለኒ يعني it's just everything in Ethiopia ናይ አብይ አሕመድ ኩነታት ክሪኦ ከለኹ there is so much of fake stories አይናይት ሪል አቢ ክትፈልጦ ከቢድ እዩ ብሕፅር ዝበለ the whole story ናይ አብይ አሕመድ ናብ ዓሰብ ንምምፃእ እዩ ዓሰብ ድማ እታ ጂኦፖለቲካል ፕራይስ እያ ዝኸበረ ቦታ ኣብዚ ናይ ጂኦፖለቲካዊ ቅልስ እዩ ኣነ ናይ አብይ አሕመድ ኣካይዳ እታ ዓሰብ ትብል ዓባይ ፖለቲካዊ ካርዲ ስለ ዝኾነት ሰሪሓትሉን እያ ገለ ክፋል ናይ ኢትዮጵያ ኣብ ጎኑ ጠጠው ኣቢሎም ኣሎ ፕሮፓጋንዳ ንሚድያ ዶሚኔት ከም ዝገብር ገይርዎ ኣሎ ንጎም ሸድን ኣክንዲ ብዛዕባ መግብን ብዛዕባ ነዳድን ብዛዕባ ፀጥታን ብዛዕባ ዘለዎም ዘይውዳእ ፀገማትን ዝዛረቡ ብዛዕባ ዓሰብ ክዛረቡ ውዕል ኣለዎ ስለዚ ኣብዚ ዘይሓላፍነታዊ ስጉምቲ እንተደኣ ወሲዳ ኢትዮጵያ at the same time ኣብቲ ክመፅእ ዝኽእል ክራይሲስ ብዛዕባ ዓሰብ ከምቲ ዝበልካዮ ብዙሕ ግዜ ናይ ፕሮፓጋንዳ ሃልክ ከም ተሰርሐ ርድኦ ነገር እዩ ولا حنت وصيت يمصلم ምናልባት ካብናትካ ፍሊ ዝበለ ርእይቶ ዘለኒ ብቲ ናይ ኢትዮጵያ ፖለቲካ እቲ ሚድያ ይዓዓዊሉ ከም ዝበልካዮ ሚድያ ፕሮፓጋንዳ ዘይጠቕሙ ሰባት ኣምፂኻ ዓሰብ መዝሙር ክዝመር ተገይሩ I think ሶማሊላንድን ኤርትራን ቅድሚ 91 ማለት እዩ ድሕሪ እቲ ናይ 1945 ውሳኔ ናይ ኤርትራ ትፈልጦ ኢኻ ምክንያቱ ንረብሓ ምዕራብ ተባሂሉ ኤርትራ ብሞግዚትነት ገለ ምስ እንግሊዝ ድሕሪኡ ምስ ኢትዮጵያ بفدريشن كتقرن تغير بفدريشن كتقرن كل ኤርትራ ሙሉ ነፃነት ተخጉሰስ ወይ ዲናይ ተገይሩ ይነበረን ምክንያቱ ምስቲ ዝነበረ ዓቅም ናይ ኤርትራ ኢኮኖሚ whatever ብዙሕ ምክንያታት ሓንሳእ ናይ ሃይማኖት ሙሱ የታታቱ ገይሮሞ at the same time ሃይለ ስላሴ እቲ ናይ ፌደሬሽን ግዜ ከኣኸለ ከሎ ኤርትራ ኣኔክስ ገይሩ ኣካል ኢትዮጵያ ገይሩዋ ጽቡቕ
إذا حسب زجن إذا فتأت مازي مثل ناي سومالي لاند تمساسل يكونن مهنياتو سومالي لاند ولاقوا كلتيوم أب حنتي لو ألاوي تهاجر صنيحهم بخلت كولوني جزء مالت كم زبل كام عباي بريت أنا سومالي لاند تجزء أنيراتهم حدا خفال أبدو زلوا مقادشة دما بتقلي أنا جزء نيرهم إذا مالت إتي نايشحن كعتة 245 ويد ما تناي برلين وعل نبلو كلن هاجرات أفريقيا بمجزأة وعل ناس أخونا اللون زبل إمامه دايركت من سومالي لاند أي ملكتني ني إرتراجن كم هاجر يفلتايس كم هاجر يفلتاي توسانيتي أدبلك كان الله سلازي خمين يرن حدا نقبرون نقل نو أنا جنرال حدا نو إكويفالنس تمساسلنت يزبلك كذا لو جن عبف اللي كالو سومالي لاند سي كابير تراد فلي أنا زبلون تايو إرترا justified زخونة فتحاو زخونة قالسيا كايدا أوز يعني كراغرنينا إثيوبيا قبيتا حزاتنا نيرا أي قباني نيرو كل زجن تقبلنا تايم رخبا إرترا سلمتين ناسنا ترغبا حيال سلا زخونة yes you see this is a very important distinction إرترا حيال كوينا رجيم سرعاتنا عديس ناي درج سلا حقوق زغوزيتون سلا دسعرتون ترديخان اللغة نيتوبياون كتبتاتنا مثل زنبرة منين إيرترا خلق زغل نزي أيام جيتهم إثيوبيان أبتيس عن حدا زنبرة بتروس قال لنا يجبس أوي أبي UN سلا زنبرة بلا بلا no bullshit إيرترا حيال سلا زخونت حيالي لكن سلا زي تعبيت مبر إيرترا كو كم غيرا ناس نتان تتمسنيرا إثيوبيان بمن بلونيرو أديس أبا زنبرة ندرجن تدي تفرسنيرا كم زناي سومالي لاند إيرترا ترى حراوتيوم نبي UN تزخدو إيرترا ناس أم خونت إثيوبيا دما ريكوغنايز مجبرتها الكات أمريكا ريكوغنيشن كتبنا فتسون حسيت no أديس أبا تقاطعنا خلنا خما ملك تحطوا نيرو yeah سلازي there's a big difference نا إيرترا تمساسا تاريخ قال ما لنعو كمساسل اللي يكون إيرترا سوماليا من الباتنا مقادش سرعات فنكيلان تتحزونيرا then maybe إيرترا سومالي لاندنسي تمساسلنا طالوني كخت زارت غلقة تدل نشتك أقعد كان عبنتني نقفان كبابيانسي كاب شعبيا بزخونه من قد حزيل كهاجر كتوجاي تغلقه this is not how it works سلازي سومالي لاند مس إيرترا ده ودادر نجار يبلون كل كله خانة إيرترا ما نم كل خمسة كل جيران ناس أخينا تدخلني United Nations يقول كم حجج هي زمان يروميا من إيرترا مثل حجج كجسوا أنت هي زمان كجسوا أسمرنا دي ساعة تقاصير ولا سرعة سنتين قبله بينما ملك أب بايتان تتعويد كاد مايغا أب أولاون عوض كاد أبارة سلازي إيرترا تيب كنتات نزيا سبيسيفيك بزيان ترينا إيرترا بقول سمعت تعويتها جن أبقول سمون كيس خرج ما بربع لهم تفلتوا قبل غل نيرم تاجروا دبلوماسياون بوليتيكاون كل زجبا تخكلنيا مسمر تختيلهم نتهاجر حسب النحورون نزج الدل إذا حليفهم منبر أمريكان حبرة سوفيتين أنصارنا زواجا زنا برا إيرترا ما نافلتك با زباين برا من سوبر باور أبغون ناين برانان تردينا يوم كو إسرائيل حزام لهم توحدوا سلازي إيرترا حجنا ملس زين تاريخهم كله لومي إيرترا سلمنتاين سومالي لاند قال إثيوبيا أنت كبر اللغو إيرتراسي مسنا سومالي لاند زي مساسات تاريخ زلوهم يوم سلمنتاين سومالي لاند زي دقفوا نو لما مساسل يبلنا هنا كالاي إيرترا سلمنتاي كمتي معامت إثيوبيا MOU مسفرمت عويلات تصحف زنبرتن تقاومنا زنبرتن إسرائيل أفلتهم سحبت لكعكم عينات قانقوا خطكم زي كالو إلهم كا كمجوتو جميرة مالو حند حرابي أرتيكل صحيفة مالو خمسي زغا selective sovereignty يوم زخطوا ليرترا أبتات تعمم ترايم لولا ونزبلو أنصار إثيوبيا كون كله ترايم نزا كارد زيادة تقوملا أنصار إسرائيل كون كله جن تبعت يبلوم يلهم قرب لبام منجستي ما أنا قنتوني فلتي أنا كمان يزبل شعبيا بلع سلا زخونه ما أنا قنتوني فلتي تقبري أبزي واصح حود الزليل زاتو أنا كم لو ما حق يسمني فلتني تاجدي شكا سومالي لاند كحق زوانت اليوم تشاينا لا نتشاينا زبوجزي أما تشاينا الأمريكاني period تاجدي شو أمريكا إيرترا زليلة تاتو أب إيرترا زلوا مرحلة أرحيقوز حسبن بوليتيكا كم كبديدوز فلت مخان بزي غات فلتو they really know the game تايلهم مالي ساملا مالو إذا كينات زي أب security council زحلف قداي كنا معناته تشاينا نزن درف كده تايوان لك هذا ساعات أب United Nations كيدا هذا ساعات it's pretty much the same thing China دما تسألها جار ويك كلل سومالي لاندي معناته
ናይ ኣሜሪካ ኣቓልቦ ንኽረኽቡ ኢሎም ምስ ታይዋን ዘይድለን ዝገብሩ ዘለዉ እዮም ስለዚ this is actually China's fight ኢሎም ኣለዉ ኤርትራ ቻይና ቪቶ ፓወር ኣለዋ ናይ ሴኪሪቲ ካውንስል ፐርማነንት ሜምበር እያ ፕላስ ፑቲን ኣንጻሮም ክውስን ኣይክልኒ ስለዚ there's no way in hell ኣብ ሴኪሪቲ ካውንስል ክሓልፍ ዚ ጉዳይ እዚ ስለዚ ኣብ ሴኪሪቲ ካውንስል እንተዘይሓሊፉ ድማ ሓደ ሎሚ ፅሒፍለይ ነይሩ 100 ሃገራት ኣፍልጦ ዝሃብዋ ኮሶቮ ትበሃል ሃገር ኣላ ሪኮግኒሽን ግን የብላ so it's not about Israel ተቐቢልካን የተቐበለካን maybe ካብቲ ዘለዎ ቁሩብ ፕሮፋይሎም ክዓቢ ይኽእል ይኸውን but at the end of the day እዚ ናይ ጂኦፖለቲካል ጌም ስለ ዘለዎ ኤርትራ ኣብ ዘድልያ ኩናት ክትኣቱ ኣይግባኣን ኣይደልን እያ ናኻ this is not our fight ንዓና ዝምልከት ጉዳይ ኣይኮነን ግን ኤርትራ ትም ክትብል ከዓ የዋፃኒ ነይራ ኣብዚ that's also another important one ኣገዳሲ ነጥቢ እዩ ኤርትራ ድምፂ ክትብ ነይርዋ እታ ድምፂ ዝሃበታ እወ ንድግፎ ንቃወሞ ግን ኣይበሉ መንጎ እዮም ሒዘማ ሓደ ግዜ መንጎ ክትከውን ኣለካ ኤርትራ ንእሽተይ ሃገር እያ ስለዚ እንታይ ገዲሽና ኢና ኣንጻር እስራኤል ዲቕ ዝበለ ኩናት ዝኣወጅና ኣንጻር ኣሜሪካ ሓያል ፖዚሽን ሒዝና ካልእ ፀገም ዝኣተነ ኖ ካልእ ፀገማት ኣለና ነና we just want to have ኣነ ነዚ ጎረባቢትና ይፈትዎምን ይሓልየሎምን የበት ናተይ ፕራዮሪቲ ኤርትራ እዩ ስለዚ whatever ኤርትራ ዘርብሕ ተኮይኑ I'm good with it ኤርትራ ንኤርትራ ዘርብሕ ጥራይ ስለ ዝገበሩ ኣብዚኣ ጉዳይ እዚኣ ዓብ ኮምፕሊመንት ኣለና ኣነ ከምዛና ሕጂ ከማን ኣኸይፎምና ይፈልጡን እዮም ኣብ ካልእ ሓደ ግዜ ዝቃወመ ነገራት ኣለኒ እዚኣ ግን perfectly calculated and perfect ዝኾነ ኣብ መልሲ የኢለ ኣነ ምክንያቱ እዚኣ ጉዳይ ንዓና ትምልከት ጉዳይ ኣይኮነትን ናትና ሲቹዌሽን ሶማሊላንድ ሃገር ኮይና ክልል ኮይና ዝቕየር ነገር የለን ምክንያቱ እስራኤል ኣብ ከባቢና ብዙሕ ቦታታት ኣለዋ እንተደልያ ክትመፀሉ ትኽእል መንገዲ they have no problem ንሕና ናይ ቲፒካል ሚሳይል ናይ እስራኤል ካብ ሃገሮም ተተኩሳ ባና ክበፅሕ ይኽእል so ብፍሉይ ንዓና ሶማሊላንድ ስለ ዝመፀ ናይ ሴኪሪቲ ቻሌንጅ ዝመፀና የለን ኣብይ ኣሕመድ ኢትዮጵያ ብዓብዩ መጋበርያ ናቶም እዩ so if they want ኣብ ከባቢና እዮም ዘለዉ ስለዚ ንዓና ሶማሊላንድ ሃገር ትኹን ኣይትኹን ሶማልያ ሉላውነታ ግን ናይ ሶማልያ ሉላውነት ክድፈር ከሎ ስቕ ምባልካ ሪስክ እዩ ምክንያቱ ባንጎ ናትና ሉላውነት ክደፍር ዝኽእል ጎረቤትና ኣለና ስለዚ we cannot just say stay quiet ሓንቲ ከይበልካ ኣይምልከተና እንተልካ ድማ ባንጎ ሉላውነትካ ክደፈር ከሎ ድማ ኩላቶም ድምፂ ክቡ ይኮኑን and then this is also another big risk ስለዚ ገለ ነገር ክትብል ኣለካ እቲ ትብለ ድማ ኮይኑ ተሪፉ ነቲ ናይ ሶማልያ ጉዳይ ዝድግፍ ክኸውን ኣለዎ ምክንያቱ ሶማልያ ስለንፈትዋ ወይ ዓርክና ስለ ዝኾነ ዘይኮነ ዓለም ለኻዊ ሕጊ ከተፍርስ ስለ ትፍትን ዘላ እስራኤል let's stand with ምስቲ ቻርተር ናይ ዩናይትድ ኔሽንስ ናይ ሕብረት ኣፍሪካ ናይ ካልኦትን ምስ ኢና ንሰማማዕ ኢልካ ኤርትራ ድማ ንእስራኤል ብቓላታት ንኹንና ይበለትን እምበር እዚ ፀወታ እዚ ፅቡቅ ገይሩ ተረዲእና ኣሎ ሓድሽ ኣይኮነን ነዊሕ እዋን ክስራሕሉ ፀንሐ እዩ ናበይ ክኸይድ ከም ዝኾነ ተረዲእና ኣሎ ግን ክሰልጠኩም ኣይኮነን ፈሊጥና ኣለና ኸ ኢሎሞ ሲምፕል እዋ ግን እቲ ምስላጥን እንደይ ምስላጥን ኣናዘር ኢሹ ግን ሓደ ነገር ኣሎ ከምዚ ዓንተው ይድበልከ ኤርትራ ንእሽተይ ሃገር እያ ኣብዚ ከባቢ ዝክፍጥር ዝኽእል ዘይሕጋዊ ነገራት ድሓን ኢቭን ሶማሊላንድ ሲ ካብቲ ዓባይ ሶማልያ ከም ነፃ ሃገር ምፍላጥ ማለት ኢንተርናሽናል ሕጊ ምጥሓስ እዩ ከምዚ ኤርትራ ውፅያቶ ዘላ ሕጂ ሓተታ ልክዕ እኮ እዩ ዓንተ ወይ እታ ጭብጢ እንታይ መስለካ ሃይላይት ክንገብራ ዘለና ሶማሊላንድ ብናይ ኮሎኒያል ውዕል ነፃ ትወፅእ ዝግባእ ሃገር ኣይኮነትን ተረዲኻኒ ዝግባእ ሃገር ኣይኮነትን ንዓኣ ከም መርገፅ እንተወሲድና ፅቡቅ ጆርጅ ሓወይ መጀመርያ ሶማሊላንድ ኣካል ተዓባይ ሶማልያ ኦፍ ኮርስ ብሰንኪ ምምሕዳር ናይ ጭቆና ምምሕዳር ናይ ሲያድ ባሬ ኣብ ውሽጦም ዝተፈጠረ እዚ ናይ ክላን ኣይዲዮሎጂዮም ፀገም ኣሎ እዚ ናይ ክላን ሽግር ናይ ዓሌት ፀገም ገለመለ ይስሓቅ ምስቶም መን እዮም ዝበሃሉ ዘርኢ ካልእ ኣብ ናይ ደቡብ መቃዲሾ ዘለዉ ዝተፈጠረ ናይ ፓወር ስትራግል እዩ መብዛሕትኡ እቲ ውሽጢ ዝነበረ ፀገሞም ልክዕኡ ከምቲ ሳቶም ኣብ 1989 ከባቢ ናይ ሲያድ ባሬ መንግስቲ ብነፈርቲ ገይሩ ብናይ ሩስያ ሓገዝ ብነፈርቲ ገይሩ ኣብዚ ሕጂ ሶማሊላንድ ሃርጌሳ ዝበሃል ብዙሕ ደብዳብ ገይሩ ሰላማዊ ሰብ ጨፍጪፉ ገለ ዘቕርብዎ ኢሹ እምበር ንሳቶም ከም ሃገር ከቁመና ዝኽእል ናይ ኮሎኒ ውዕል ወይ ኣግሪመንት ኣለና እዚ ኣግሪመንት እዚ ብመሰልና ስለተጣሕሰ ኣይኮነን ናይ ሃገርነት ሕቶ ዘልዕሉ ተጨቂና ተረገፅና ኢና ድብል እዩ እዚ መብዛሕትኡ ኣብ ብዙሓት ሃገራት ዘጋጥም ሽግር እዩ ምናልባት
ወጣባዝ ያ ሕጂ ወላ ንስኻ ትግራይ ሃገር ክንከውንና ዝብሉ እንታይ ታሪክ ስለ ዘለዎም ድዩ ኖ ናይ ኢትዮጵያ ፍሉይ ድገብሮ በዓላቶም ዘተኣታትውሉ ናይ ፌደሬሽን ስርዕ ሕግታት ኣሎ ምናልባት ኢትዮጵያ እቲ ጃስቲፋይ ፍትሓዊ ሕቶ ናይ ህዝቢ ሶማሊላንድ ኣነ ዲናይ ክገብሮ ይደልን እየ እቲ ህዝቢ ናፅነቱ ዝደሊ ተኮይኑ ኣሚን ኤርትራውያን ኢና ንሕና ናፅነትና ብዙሕ ዋጋ ከፊልና ኢና ፅናሓኒ ጆርጅ ኣወዳእኒ ሞ እንታይ ድብለካ ደለኹ እቲ ኮመን ስታተስ ናይ ክልቲኡ ህዝብታት ምርኣይ ከገድስ ሓደ ናይቲ ዓባይ ሶማልያ ናይ ዲሞክራሲ ሕቶ እንድሕር ኮይኑ ናይ ዲሞክራሲ ቃልሲ ይኸውን ዝኽእል ናይ ነፃነት ሕቶ ናይ ምንፃል ሕቶ ይኮነን አንተው ያቀሚጥካ ኢኻ ናይ ኤርትራ ሕቶ ናይ ምንፃል ሕቶ ይነበረን ምስ ኢትዮጵያ ናይ ኤርትራ ሕቶ ናይ ሃገርነት ሕቶ ኤርትራ ኣኔክስያ ተጌራ እምበር ካብ ኢትዮጵያ ብሰንኪ ጭቆናስ ክንፀሊና ዝብል ሓሳብ ኣይኮነናትና ላይክ ከምዚ ናይ ትግራይ ኦር ናይ ኣምሓራ ናይ ገለ ኦኬ ብሕገ መንግስቲ ናታቶም ሪፈረንደም ገይሮም ህዝቦም ኣድሚፁ ክንፀሉ ገለ እዚ ካልእ ኣርስቲ ናይ ኤርትራ ግን ፍሉይ ድገብሮ ኤርትራ ሃገር ክኸውን ድግባኣኒ ብሓይሊ ኣነ ኣካል ኢትዮጵያ ተገይረ በቃ እዚያ ስለዚ ናይ ምንፃል ሕቶ ይኮነና ኤርትራ ተጨቂና ብኢትዮጵያ ወስለት ተረገፅና ወይ ስለተዓፈና ይኮናን ኖ ዓፈና እቲ ምርጋፅ ድሕርቲ ኣኔክስ ዝመፀ እሱ ናይ ግድን እዩ ግን ሕቶና ፖለቲካል ሕቶና እንታይ እዩ ሃገርና ነፃ ሃገር እያ ያታ ሕቶ ነይራ ብኡ ከዓ ተመሊሳ ከምቲ ዓንተው ዝበልካዮ ነዊሕ ዘረባ ይከይድኒ ናይ ሶማሊላንድ ግን ኢንተርናል ኣፌር ኣብ ውሽጦም ዘለዉ ፀገሞም ክሳዕ ተነፂሎም ናብ ሃገር ከኺዶም ዝኽእል ሕቶ ኣለዎም ብረታዊ ቃልሲ ካይዶም ኦፍኮርስ ድሓር ዲፋክቶ ስቴት ገይሮም ዲፋክቶ ስቴት ድገበሩሉ ምክንያት ድማ ሶማልያ ብምውዳቕ እምበር እቲ ኣብ ሶማልያ ዝነበረ ናይ ሞቃዲሾ መንግስቲ ሬዚስት ገይሩ ተሃገር ኣብ ዝሓለፈ 30 ዓመታት እንተድመርሓ ነይሩ ዝያድ ባሬ ጥራይ ደይኮኖ ናይ መንግስቲ ምቅያራት ነይሩ ተዝኸውን ሶማሊላንድ ኣዝ ዲፋክቶ ስቴት ክትቅፅል ኣይምኽኣለትን ነይራ ሶማሊላንድ ዲፋክቶ ስቴት ኮይና ናይ ሃገርነት ሕቶ ዘልዕለት ሞቃዲሾ ስለ ድወድቐ እዩ ሞቃዲሾ መንግስቲ ይነበረን ሕድሕድ ኩናት መፅዩ ዝሓሸ ሰላምን ምርግጋእን ከዓ ኣብ ሰሜን ሶማልያ ነይሩ ስለዚ እዚ ጥራይ ንበይኑ እየ ድብለካ ናብ ሃገርነት ክወስዶም ዝኽእል ሕቶ ይኮነን ኣት ደ ሴም ታይም እንግሊዝ እኮ ሃርጌሳ ኣነ ከይደ ነይረ ሪአ እዩ ኣብ ሃርጌሳ ናይ መንግስቲ እንግሊዝ ወኪል ኣሎ ንበሎ ኤምባሲ ዲኻ ትብሉ ዋላ ቆንስላዊ ጉዳያት ኣሎ ባንዴራ ገይሮም ቃሳ ካልእ ዝኾነ ሃገር የለን ቀይሕ መስቀል ናይ ዩኤን ሬድኤት ትካላት ገለ ክህልዋ ክእለ ንምንታይ እንግሊዝ ነታት ገዝኣ ንምንታይ እንግሊዝ ንዓኣቶም ኣዌር ደይገበረቶም ከም ገዛኢቶም መጠን ይነው ከም ሃገር ደይተቐበለቶም ዲፋክቶ ስቴት እዮም ነይሮም ኮንትሮባንድ ንግዲ ገብሩ ገለ ገብሩ ብኡ መሓደብሉ ዓለም ኣይትፈልጦም እነ ትሕቶ ሕጂ ተፈላለየ ክብለካ ደለ ስለዚ ነፃ ንክኾኑ ክወስዶም ዝኽእል መገዲ ኣብ ውሽጦም ብዝፍጠር ሕገ መንግስታዊ መሰል ተዓባይ ሶማልያ በዓላ እዞም ህዝብታት እዚኣቶም እሶም ጥራይ ደይኮነ ናይ ፑንትላንድ ሕቶ ኣሎ ናይ ሶማሊላንድ ሕቶ ኣሎ ናይ ካልኦት ሕቶ ኣሎ ኣብ ውሽጦም ኣብ ጠረጴዛ ዝፈትሕዎ ሽግር እምበር ሓንቲ ሃገር ስለተቐበለቶም ወይ ስለዝነፀገቶም ናይ ሃገርነት መሰሎም ምክልካል ምፍቃድን ዝከኣል ኣይመስለንን ኣት ደ ሴም ታይም ናይ እስራኤል ጉዳይ እታ ቀንዲ ተኣስኳል ናይ እስራኤል ንምንታይ እዮም እስራኤል ኣብዛ ሰዓዝያ እዚ ሕጊ እዚ እዚ ስርዓት እዚ እዚ ካይዳ እዚ ሂስቶሪካል ኣመፃፅኣ ናይ ሶማልያ እንዳፈለጡ ከለዉ ከምዚ ዓይነት ብድፍረት ሮል ክፃወቱ ንኣብነት ናታንያሁ ነዚ ጉምቲ ዝወሰዶስ ንምንታይ እዩ ትብል እዩ ሰብ ክርዳእ ዝግብኦ ኤርትራ ኣብዚ ጉዳይ ዝሃበቶ መግለፂ ርግፅ እዩ ነይሩ ኣነ እኳ ትማሊ ኤርትራ ስቕ እያ ክትብል ከምቲ ንፈልጦ ገለ ስቕ ክትብል እያ ዝብል እምነት ነይሩ ግን ሕፅር ብዝበለት መግለፂ ዝሃብዎ ማሕበረሰብ ዓለም ሓላፍነቱ ክሽከም ኣሎ ስፔሻሊ ቻይና ማለት ሕጂ ኤርትራ ገዚፍ ቦምቢኣ ደርብያት ኣሎ ምክንያቱ ቻይና ንሶማሊላንድ ዝግበር ናይ ሃገርነት ኣፍልጦ ስቂል ክንተሪኢኽዮ በቲ ናይ ቪቶ ፓወር ዘለካ ዓቕሚ ፅባሕ ንጎ ናይ ታይዋን ሕቶውን ከምኡ እዩ ማለት እዩ ኣደሰም ታይም ካልኦ ሃገራት እውን ከምኡ ፀገም ኣለዎን ስለዚ እንታይ ክብለካ ደለ ሶማልያ ናይ እስራኤል ኣፍልጦ መሃብ ተተጋጊ ኣርመኒ ኢትዮጵያ ምዝጋጢምዋ ዘሎ ክራይሲስ ናይ ወደብን ናይ ባሕሪ ኣክሰስን ናይ ምርካብ ክራይሲስ ሓገዝ ገይሮም ከምቲ ኣቢ ብዘይ ሓላፍነታዊ መገዲ ንሶማሊላንድ ሃገር ክትኮኑ ክንፈልጠኩም 200 تربيعت متر صفحات دلو هابونا اما هاجر كتكون إيهم تفراري مغيدي مست بريزنت ناي سوماليلاند
አዲስ አበባ መጪኻን ህዝቢ ኢትዮጵያ ነጊሮ ህዝቢ ኢትዮጵያ ማኪና ሒዙ አጣሒዙ ቢቢብ ኢሉ ኢትዮጵያ ታሪኻዊ ወደብ ረኺባ ሳላ ዝመራሒና ብሩኽ መራሒና ገለ ኢሎም ሆሆ ኮይኑ ኢትዮጵያ ሶምን ከይመልአ ኣብ ኣንካራ ዝተገበረ ውዕል ርኢና ኢና ኢትዮጵያ ናብ ሶማሊላንድ ንምምላስ ዶ መስለካ እዚ ድፍኢት ናይ እስራኤል ኣት ደ ሴም ታይም ድማ ኣብይ ዝገብሮ ዘሎ ኮንትሪቢሽን ንዓኣቶም ዝኾነ ተኸፋሊ ነገር ክህልዎ ኣለዎ ኣብይ ሓደ ነገር ክወፅእ ኣሎ ካብ ኤርትራ ክረኽቦ እንድሕር ደይከኣለ ምስ ኤርትራ ተዋጊኡ ድዩ ዋላ ምስ ኤርትራ ኔጎሲየት ገይሩ ክረኽቦ እንድሕር ደይክኢሉ ስለዚ ክሕግዝዎ ክእሉ ኣለዎም በዓል ኢማራት ንኣብይ ኣትሊስት ነዚ ፈጢርዎ ዘሎ ሓይሊ ባሕሪ ይኹን ካልእ ከስፍረሉ ዝኽእል ቤዝ ክረክብ ክኽእል ኣለዎ ምክንያቱ ኣብ እኮ የገልግል እዩ ዘሎ ክፈልካ ኣለዎ ማለት እዩ ስለዚ ንኣብ ንምፅጋዕ ኢሉ ተወስደ ስጉምቲ ዶ መስለካ ኣነ ከምኡ ኢሉ መስለኒ ኣነስ ኣብ ክሳዕ ክንዱ ኣቓልቦ ናይ እስራኤል ዲሲሽን ዘለዎ ይመስለኒ ንኣቢ ሓንቲ ወይ እንታይ ኢለንካ ብድሕሪት ናይ እስራኤል ሲ ኢማራት ኣለዉ ኢልና ተሰማሚዕና ኢና ዋላ እኳ ኢማራት ሕጂ ዲና ይተገበሩ ኣብዚ መግለፂኦም ኢማራት ሲ ዓንተ ወይ ኮንዶም ንገይሮም ዝብል ሓደ ፅሑፍ መፂኒ ፖስት ገይረ ነይረ ኣብቲ አይሆፕ ከተንብባ እዚኣ ፖስት ገይረ ነይረ እታ ብሬኪን እያ ትብል the United Arab Emirates had condemned Israel's recognition ይብል ሕጂ እዚ ፌክ እንተደኣ ንብል ኮይና እሞ ናይ ኢትዮጵያ ሲ ብኢማራት ዝድገፉ ሓይልታት ኣብ ማእከል ሃገራ እንዳሰልጠነት ክልተ ታርጌት ድገብር እዩ ኣብዚ ከዓ ትፅቢት ኣሎ ደቡብ ሱዳን ሳልቫኪር ከምቲ ትማሊ ኢንዲያስ ኒውስሌተር ኣውፂዎ ዘሎ ሳልቫኪር ኣት ደ ሴም ታይም ልክዕ ከም ናይ እስራኤል ንሶማሊላንድ ከም ሃገርነት ኣፍልጦ ክህባ ዝተነጊርዎ ኣሎ እዩ ድብል ሕጂ ንፅበ ኣለና ኣነ ሜይቢ ሎ መዓልቲ ክወፂ ኢለ ሓሲበ ነይረ ግን ፅባሕ ወይ ድሕር ፅባሕ ሳልቫኪር ንሶማሊላንድ ሃገር ከም ሃገር ተቐቢልና ኣለና ገለ ክብሉ ማለት እዩ ቢኮዝ ንሳቶም ብዙሕ ግዜ ኣብ ደቡብ ኣብ ተዓባይ ሱዳን ዘለዎም ኣረኣያት ናይ ሰሜን ሱዳን ትፈልጦ ኢኻ ስለዚ ኢትዮጵያ ከፀግዕዋ ዝደለዩ ነገር ኣሎ ኣክሰስ ናይ ባሕሪ ክትረክብ ኢትዮጵያ ዝደለይዎ ነገር ኣሎ ንዓይ ከምኡ ጥራይ ዝረኣዩ እንደሎ ምክንያቱ እዚ ኣክሰስ ሕጂ ኢትዮጵያ ትኸዶ ዘላ ከዓኒ ኣብቲ ስትራቴጂካዊ ቦታ ናይ ባብኢል መንደብ ምስ ኢንዲያን ኦሽን ደራኽብን ምስ ሶማልያ ደራኽብን ምስ ቀይሕ ባሕሪ ደራኽብን እዩ ስለዚ ንኢትዮጵያ እዚ ኣፍልጦ መሃብ ደይመሃብ ጉዳይ ኣይኮነን ንኢትዮጵያ ግን ዝኾነ ኣፍ ደገ ዝኸፈትላ ዶ ይመስለካ ኣነ ናተይ ኣብ መረዳእታ እቲ ትብሎ ዘለካ ኩሉ ቅቡል እዩ ሪዝነብል እዩ ኣይከውን ኢልካ ክትዛረብ ኣይትኽእልኒ ኢኻ ናተይ መረዳእታ ግን ብዓብዩ ኣብይ ኣሕመድ ኔይቪን ገለን እውን ድሌት ዘለዎ ይመስለንን ያኔ it's just everything ኣብዚ ናይ ኢትዮጵያ ኣብ ናይ ኣብይ ኣሕመድ ኩነታት ክሪኦ ከለኹ there is so much of fake stories ኣይናይ ትሪል ኣቢ ክትፈልጦ ከቢድ እዩ ብሕፅር ዝበለ the whole story ናይ ኣብይ ኣሕመድ ናብ ዓሰብ ንምምፃእ እዩ ዓሰብ ድማ እታ ጂኦፖለቲካል ፕራይስ እያ ዝኸበረ ቦታ ኣብዚ ናይ ጂኦፖለቲካዊ ቅልስ እዩ አሚን እንታይ ሶማሊላንድ ዘኺድ ኣለካ if you can come to ዓሰብ it's the best place ግን ዓሰብ ከዓ ቀሊል ኣይኮነን ኤርትራ ዕድል ክትከፍተሎም ኣይካለትን ስለዚ ስቲል እቲ ሕጂ እውን እኮ ናይ ሶማሊላንድ እስራኤል ኣፍልጦ ሂባቶ ናይ ዓሰብ ጉዳይ ክድቅስ እዩ እንድሕር ኢሎም ከዓ no it's not going to happen ኤርትራ ብዙሕ ስራሕ ሕጂ እውን ክፅበያ እዩ so we really need to up our game ይበሃል እምበር ንሶማልያ መን ኢኻ ትብሎ ንኣብይ ኣሕመድ ሓይሊ ባሕሪ ዘቐምጠሉ ባሕሪ እኩት ኢሉ ወይልካ ትግምት ሶማልያ እኮ 3000 ኪሎ ሜትር ኣፍደገ ባሕሪ ዘለዋ ሶማልያ ድማ እቲ ናይ መን ኢኻ ትብሎ መንግስቲ ናይ መቃዲሾ ዘሎ ሓሰን ሼክ እኮ ንመቃዲሾ ክቆፃፀር ኣይክእልን ለተለውን ሰለውን ሶማል ብምሉእ ክቆፃፀር ተዲኻኒ so ኣፍደገ ባሕሪ ንኽረክብ ናብ ኤርትራ ገፁ ዝሕስብ ምክንያት ኣይነበሮን ኤርትራ ሓያል ሰራዊት ዘለዎ ሃገር እያ ክትታኮስን ክትማወትን ትኽእል ሃገር እያ ብናይ ናብ ኤርትራ ከውፅኦ ዝኽእል ርብዒ ፃዕሪ ወታደራዊ ሓይሊ ማለት እዩ ብሶማልያ ክረክብ ክእል እዩ because ብወገን ኤርትራ ክንምንታይ ከቢድ ኩናት ክኾን ከም ዝኽእል ይፈልጡ እዮም ወላ እውን ንዑ ገይሩ there is no guarantee ካብ ኤርትራ ኣፍደገ ባሕሪ ንኽረክብ እምበር ንኤርትራ ደንጊፆም ወይ እውን ሕጂ ንዓቢ ኣፍደገ ባሕሪ ተደልዩ ዝኽልክሎ ሓይሊ ኣለና for example ኢማራት ኣብዚ ጉዳይ እዚ ጥራይ በርበራ እቲ ዝዓበየ ኦፕሬተር ናቱ ኢማራት እዩ ስለዚ ብዝኾነ ይኹን መንገዲ access to the sea ዝበሃል ናይ ኣብይ ኣሕመድ ሕቶ ፌክ እዩ ምክንያቱ
إمارات نعوت زورة زلا مخانا عبيت ماجازين سنا أمريكا تحفلو which is true عند عرسو تعرف غينو أبي أحمد قدني نابر براك خيد وده بابا قلقلوت نغتكم عسب إن عريب كايو كنت كمال كاي كلني مغنياتو على كحتلو وأبي أتوم على كحتنا تدما عدب جبتلو تشاينا بحال اتقال دما أبر برالو إمارات بحال سلازي على كحمس لزلو كونديشنز كقبرو يقول يوم بزي خاطتكم كبلو يقول يوم إيرترا نابي أحمد ولا عسب تسريعي باتو انتهي كونديشن صار له إيرترا تقطع قبر لنا إيرترا حنت نورمال هاجريا زياتهم جن بيليونز and billions كنزب علي فهم بسلو زلو بيناي من قدي خيط كبل ويم there's always this competition سلازي أفضل جبا حرنا بيزنس بلو زلو بعصب كتكم كم زي كنا فلوتي من هالبعد نيش تكفى أنا نعصب كم تزغلنا نقدم من هالبعد دبل that's why دما أنا بيتوبيا زلنا calculations تمنق سير ترى دارجة فليت والله that's why دما تحواقنا عصب زي بلو they don't have this game ناب عصب نا investment قبل معناته كل نجار locked you بس جبتي نا عصب تتات عمد ديل يوم جرم زلو كتقول أنت زي كوينه سومالي لاند زلو ودب بجاك إثيوبيا خطك عملوا زغل وحدي سلازي قالك كفال نايت بيزنس ناتهم نفس سومالي لاند كخيد إمارات كتقددهم يا إذا منقو تشاينان إماراتن زلو ديل تاي كون غل I don't know عبي بيزنس لزلوهم منقو حد حدهم كسامو خليهم إذن تاي فترة الكا نيفي زبها الستور what the hell is navy I mean عبي just نتا جراند ناي حفظ قب حردو ناي حسب ناي نجوز تبلت ستوري مستانا نجوز بيت منقص سرحي وزلو سلا تخيدن حسب دحري الكارما إثيوبيا ناب زوريا خاك عاصل الكاسلو زخولو حنت كاردن ساسلو زخونه تنبر نعسب كيدو فلوي نغرز غبريل باي ذا واي نعسب تحزواو ني اماراتي كركبا زغل وين اسرائيلي كركبا زغل نبر حيل بحر غير من يقاصر إيرترا حيل بحر غير ابكي بحر انت تقبر الله حيل بحر خاكو سكيورتي خاكو فبلك السعوديه انت تقبر الله حيل بحر ناتا اتس جست ذير ماس حيل بحر سلازلك بحر خيتك كنت تاخذ تعول كان كان نسوت بيدلو وتحضرات اب تاخذ لي زعل زلو everything وجيد مسلا زلو مثلني ناب بحر تمسيو وجي خجمري كاتا مغنياتو زحسك هسكا تتقم لي تمثل بزخونه انا ناي ابي احمد اكايدا تا حسبت بال اباي بوليتيكاوي كارد سلازخونت سريحه اللونيا قالك كفالنا إثيوبيا بقول نقطة طابلة له بروباغندا الميديا دومينيت كم زجبر غير والله نقوم شيدن أكندي بزعبا مدبن بزعبا ندادن بزعبا تتان بزعبا زلوم زي ودا سجماتن تزاربو زعبا حسب كزاربو عللو زعبا نا إيرترا مساسا إيرترا تاي كوينا إيرترا تاي جيرا نبليو عللو شنن تهريمهم إيرترا هيباتو فانون تهريمهم إيرترا خمس جيرات لازم كل زنجر تاستوري ناي فبريق كاتس على عين مقبارني إيرترا بلس نجاريات حسب دما نعتكم يعني رأي كانت أمين كيوم ناي حفان تصفان كنبر تسب نابو خط متخلص أقومكم دما بعسب يتفتحت لهم نزياية تطق منبر إيرترا نحسب نعنا عطون تيلو ما نكوز قبري بلو نعنا توقعوا نقبلي قام بعدش anyway just كم جوك ينبر ناي أبد اللي تاتن بحقن أنا serious كوينة دوس زي مثلا نجن توم زورتنا توكن very serious إماراتي is very serious and كل واقع خفل زغلي حجو انت سعيري الكا أبي أحمد بسومال no إمارات ديب بوكيتيو نزل سلسة عمد متى زلوا ترامب أبي دومي زلوا إسرائيل أبي ترامب أبي إسرائيليو سلازين إمارات فلوي نجار كجبرا يكونن الجدا غوردا يكونن كفرارة خليو شما كمان كرا قايدة الليلة سلازي إيرترا بزو جميراتو زلا من السعودية أمس قبتي I really hope they're gonna do something big and نزقو دايزي كمزا حجينا إذا قبت وري لبما تفعت لهم زلا نزيا بزجبوت زخون نجار غيركا كابتو كالكولاس ناتنا كم زرع كون قبر مالنا سوماليا كو ني قداي سومالي لاند زبد فوتوكو أبي أحمد فريق يقريفو كتفرغت كل هلكا كفرق خلاله واقع خفل خلاله كم إيرترا يكون نسو إيرلاينس ناتو أبطل زلوا بتوريزم إندستري زنبر كتواي زلوا كم إيرترا حريسون كت كيتون زنبر منقسي كونن زلا بأربعة كيلو IMF حنت وارنينج تسريد اللي تودي الله تجايم بلان كير له دروجون كوسل زتن كويم حسب زبال دربا قدي فواد له نوي كوي غير زلوا كابتن هاي أفريقيا جيش مسمته دحريكو حسب تبل دربا كويلا إيفنت ريزيستنس يلا نو تغلال لك كنتم نسيق كنتم جنرالات باچا دبل لنكنه بقى انا تعسب تبل كيت بحال تبايلو دبسحل تقالي زو شبعادو شعبيادو ولا جبهادو كبرو تا عسب تبل زربات سكيورتي نايت زوبات صقم سلتفتر اليوا تبايلهم زلو طريقه فزي قن غوبغوبيم زخد زلو امبر نتقال اي تكمل ثلاثه انترفيوات غير لابي احمد كابد لمدنيا نز حلف عمد بزي افدق بحرنا ايرترا ويقله اي سغراني نيرو مغنياتو
نتا فيديو ناتو كم ترز قبرا ناي سوشيال ميديا سب سلزغونه تا ايرترا تبل كفاليا كم ترز قبرا امبر خالع جوجو ناتو سمع سبيل سو مزي تبلو دلخا تحيزنا سي تا اينيتي اثيوبيا تبل هايلايت كنغبرا كل غزي جست نع ب4 نطب نعصوا مزن ايديا مغنياتو انا كل غزي انتي كومبير كغبرو دل مسلكا ابتي ابتغاليت رستنا كناتو زحج زقرب كا منالوات قديم كا صبغيو توتالي نزي شغلوت زفطره دما عبيت نغرات الله حدا زناي سعوديان غبصن ايرتران غيرنو زلوا ناي ዲፕሎማሲ ጥራይ ደይኮነ ናይ ኢንቨስትመንት እያ ኣነ ሓንቲ ስእሊ ሪኦምኒ ግን ብዙሕ ሼር ክገብሮ ይደለኹን ቶም ፕሮጀክት ዝበሃሉ ማለት እዩ ቶም ፕሮጀክት ኣብ ኤርትራ ክግበሩ ዝድለዩ ደለው ኦር ኣብ ምብጋስ ዘለዎ ማለት እዩ ኣብዚ 2026 እዚ ዝፈጠሮ ሻቅሎት እዩ ኣይ ቲንክ ኣነ እዚ ተቀዳዲሞም ሕጂ ንኤርትራ ኣብ ናይ ዲፕሎማሲያዊ ከበባ ከእትዋ ይደሊ ኣለው at the same time ዋላ እውን እኮ ሕጂ እንድሕር ሪኢኻዮ ጆርጅ ሓውና ኢትዮጵያ ኣብዚ ናይ ሶማሊላንድ ኣፍሉጥ ክትህብ እኮ ይትኽእልን እያ ማለት እቲ ከምዚ ዓንቶ ትገልፆ ፀናሕካ እቲ ሊደርሺፕ ናይ ኢትዮጵያ እንተ ደኣ ብቕዓት ኣለዎ ኮይኑ ማለት እዩ ነው ብጉብ ናይቲ ከባቢና ፖለቲካ የፅንዐሎ እንተ ደኣ ኮይኑ ኢቭን ኢትዮጵያ ንሶማሊላንድ ከም ሃገር ኣፍሉጥ ክትባ የብላ ኣዲስ ታይም የድብለካ ምናልባት ስቕ ክመርፁ እንተኮይኖም ከምዚ ኒውትራል ዝኾነ መርገፅ ሒዞም ስቕ እንተደይሎም ኣፍሉጦም ሃብ ንሶማሊላንድ ንዓእቶም ሓደገኛ እዩ ንኢትዮጵያ ምክንያቱ at the same time ነቲ ሉዓላውነት ናይ ሶማሊያ ሃርሚ ገብርዎ ኣለዎ ማለት እዩ ውፅኢት ናይዚ ድማ ኣብቲ ከባቢ ክፍጠር ዝኽእል ወታደራዊ ሰላልፋ ንሪኦ ኣለና ብግልፂ ማለት እዩ ንቱርካ ዓዲሙ ኣሎ ሓቂ at the same time ንኢራን እውን ክዕድማ እዩ ቢኮዝ ናይ የመን ጉዳይ ኣሎ የመን ናይ የመን ኬዝ እንተ ዳሪናዮ ናይ ሁቲ ንባዕሉ እዚ ዓቢ ኢሹ ኣብቲ ናይ ወታደራዊ ሴኩሪቲ እቲ ናይ ሬድሲ ማለት ዓቢ ኢሹ እዩ ንኤርትራን ንስዑድያን ብሓበራዊ ረብሓ ዘጋጠመ ኢንተረስቲ ማለት ረብሓ እዩ ስለዚ ኣብዚ ከባቢ እዚ በዓል ቱርኩን ይመፅ ኣለዋ ማለት እዩ ዓይነን ኣብቲ ጠንሲ መፅአን ኣለዋ ሶፋር ሶማልያ ዓባይ ሶማልያ እውን በዓሉ እቲ ናይ ሞቃዲሾ መንግስቲ ምስ ኤርትራ ክኸውሎ ዝኽእል ነገር ከም ዘሎ ይርዳእን ኣሎ እዚ ናይ ትማሊ 2-3 መዓልቲ ሓሰን ሸሪፍ ኣዲስ ኣበባ ከይዱ ምስ ፕራይም ሚኒስተር ኣብ ተዛረቦ ነዚ ዝምልከት ጉዳይ ይመስለኒ ስለዚ ኣብዚ እዚ ሓላፍነታዊ ስጉምቲ እንተ ደኣ ወሲዳ ኢትዮጵያ at the same time ኣብቲ ክመፅእ ዝኽእል ክራይሲስ ብዛዕባ ዓሰብ ከምቲ ዝበልካዮ ብዙሕ ግዜ ናይ ፕሮፓጋንዳ ሃልኪ ከም ተሰርሐ ርድእ ነገር እዩ ወላ ሓንቲ ውፅኢት ኣየምፀሎም ምናልባት ካብ ናትካ ፍልይ ዝበለ ርኢቶ ዘለኒ እቲ ናይ ኢትዮጵያ ፖለቲካ እቲ ሚድያ እዩ ዓብዓው ኢሉ ከም ዝበልካዮ ሚድያ ፕሮፓጋንዳ ዘይጠቕሙ ሰባት ኣምፂኻ ዓሰብ መዝሙር ክዝመር ተገይሩ ግን እቲ ኣብ ኢትዮጵያ እቶም ፖሊሲ ሜከርስ ዝበሃሉ ናይ ፖለቲካ ሰባት ግን ኢትዮጵያ ንዓሰብ ብሕጊ ይኹን ብሓይሊ ክትመልሶ ከም ዘይትኽእል ደምዲሞም ዓፅዮም እዮም ኣይኖት የድብለካ ዘለኹ ሕጂ እቶም ፖሊሲ ሜከርስ ንብሎም ብዝተፈላለዩ ዓይነት ዓቕሚ ዘለዎም ሰባት እዮም እቲ ካልእ ፒፒ በዓሉ ትብልፅግና ናይ ፕሮፓጋንዳ ሰራዊት ኣዳሊ እዩ ከምዚ ድበልካዮ ንኤርትራውያን ቢዝን ምግባር ኣብቲ ናይ ፕሮፓጋንዳ ጅሆን መሓዝ ገለ ዝኸድዎ መገዲ at the same time ድማ ኣብ ውሽጦም ተፈጠረ ናይ ፖለቲካ ክራይሲስ ኣሎ እዚ ናይ ኣምሓራ ናይ ትግራይ ገለ ኣንፈቱ ንክስሕብ ጠቂምዎም ክኸውን ይኽእል እዩ ኣብ መጨረሻ ግን ብርግፅ የድብለካ ዘለኹ እዚ ናይ ዓሰብ ኣጀንዳ ተመሊሱ ንዖም ካሃርሞም ምዃኑ ምክንያቱ ናይ ዓሰብ ኣጀንዳ ልዒሎም እኮ ውሽጣዊ ፖለቲካዊ ጉዳይ ናይ ኢትዮጵያ ስቲል ኣይተፈትሐን ኢቨን ናይ ትግራይ ኣይተፈትሐን እኳ ደኣስ እንዳበኣሰ ይኸይዱ ናይ ኣምሓራ ኣይተፈትሐን እንዳበኣሰ ይኸይዱ ምክንያቱ ኣብ ዝወሰዶ ስጉምቲ ዋላ እዚ ናይ 2 ዓመት ፕሮፓጋንዳ ናይ ዓሰብ ኣብ ስልጣን እውን ንነዊሕ ግዜ ክፀንሕ ኣይከኣሎን ስለዚ ንዚኣ ትማሊ እንታይ ኢለ ነይረ ኣነ ምናልባት ምሳይ ተሰማምዒኻ ናይ ብሓቂ ለባማት ተኮይኖም ኢትዮጵያውያን ኤርትራ ግዛእታዊ ሓድነት ሶማልያ ክኽበር ኣለዎ ኢላ ንማሕበረሰብ ዓለም እያ ትመልእኽቲ ደርብያቶ ደላ ኣብቲ ማሕበረሰብ ዓለም ኣብ ሴኩሪቲ ካውንስል ናይ ቪቶ ዓቕሚ ዘለዎም ከም በዓል ቻይናን ሩስያን ካልኦት ድማ ተረአን ክፃወታ እያ ሂባተን እዚ ሓላፍነታዊ መርገፂ ናይ ኤርትራ ብጣዕሚ ዘሕጉስ እዩ ብጣዕሚ ካብቲ ዘሕጎሰን ንዓይ ከምቲ ዓንቶ ይድበልካዮ ዝወገነ እውን ኣይነበረን ማለት ሕጊ ዓለም ይከበር እያ ኤርትራ ኢላ እምበር መቃዲሾ ዶ ሶማልያ ዶ ሶማሊላንድ ይግብኦም ኣይግብኦም ኣይኮን ሕጊ ዓለም ስንታይ ይድብል መሰል ተለዎም ኮይኑ
ኤርትራ ክትኩንኖም ክትፈቅደሎም ክትክልክለሎም ኣይትኽእልን እያ ከምዚ ኩሉና ንፈልጦ ማለት እዩ ስለዚ ኢትዮጵያ ኣብዚ ጉዳይ እዚ ብኸመይ ክሪእዎ ኢልካ ትሓስብ እዚ ናይ ሶማሊላንድ እዚኣ ምስ መለስናያ ኣብታ ካልአይቲ ኣጀንዳና ክንኣቱ ያ ማለት ኣቢ is not stupid what is there for me ክብል እዩ ታገብር ያነ ሽመደ ድምፀይ ዝብ ዋጋ ኣለዎ እቲ ናተይ ኣፍልጦ ክብል እዩ ስለዚ እንድሕር ሶማሊላንድ ደፍነት ናይ ኣቢ ኣፍልጦ ወይ ናይ ኢትዮጵያ ኣፍልጦ ዝደልዩ እንድሕር ኮይኖም then ኣብ ጣውላ ገለ ከቕርብሉ ክኽእል ኣሎ ብናፃ ግን ኣፍልጦ ክህብ ሪስኪ እንታይ ገድሽዎ እዩ ዝገብር ኣብ ሶማሊላንድ እኮ ነታ ቁማር ዝወሰዳ እኮ 20 ኪሎ ሜትር ኣብ ደገ ባሕሪ ክትረክብ ኢኻ ስለተባህለ እዩ ስለዚ ዕዳጋ ድማ እንታይ ትረክብ እንታይ ትስእን ርኢኻ ኢኻ ተኣትዎ ወላ ሓንቲ ዘይረኽበላ ወላ ሓንቲ ደይ ኣብ ኣኽሰብ ዘይብላ እንተኮይኑ ስቕታ ክመርፅ እዩ ብትሕቲ መጋረጃ ድማ እንታይ ዓይነት ሕቶ ከቕርቡሉ እዮም እንታይ ዓይነት ጠለባት ክገብሩሉ እዮም ንክንሪኦ ኢና ማለት ኣብይ ኣሕመድ ፅሉል እንተዘይኮይኑ ሓፍ ኢሉ ዘዛረብ ምክንያት የብሉን እንታይ እዩ ደሞዘይ ክብል እዩ ድሕሪ ሶማልያ ኣፍልጦ ክባሃል ተኽሪ ኮይነ ወይ እውን ድሕሪ እስራኤል ክኸይድ ኮይነ እንታይ እዩ ኢንተረስት ናተይ እንታይ ረብሓ ናተይ እንታይ ረክብ ስኺልካ ወላ ደቡብ ሱዳን ኣፍልጦ ክትህብ እያ እንድሕሪ ኢልካ እኮ ብኢማራት ገንዘብ ስለትዋሃብ እዩ ሲምፕል there is always a price for it ስለዚ እቲ ዋጋ ትኽፈሎ ክንምንታይ ይኸውን ብቐጥታ ዲኻ ትኽፈል ወላ ብሰለስተ መንገዲ ጀሪ ድመፀካ ምናልባት ኢማራት እንድሕር ኣዚዛቶ እምብክ ክብል ዝኽእል ኣይመስለንን ኢማራት ንዑ ጠቢሳ ክትወፀሉ ትኽእል መንገዲ ክህልዋ ይኽእል ግን እቲ ዘለዎ ኩነታት ድማ ይድውስኑ እቲ ዘለዎ ኩነታት ንኣብነት ምስ ሶማልያ ነዚ ነገር እንድሕር ገይሩ ሰራዊት ናይ ኣቢ ናይ ኢትዮጵያ ካብ ዓደይ ውፃለይ ክትብል ትኽእል እያ ካብ ዓቃብ ሰላም ኮይኑ ከኣትዎ ዝኽእል ገንዘብ ዝረኽቦ ዝኽእል ሚልዮናት ክኸስሮ ስለ ዝኽእል ቀጥታዊ ክሳራ ከጋጥሞ እዩ ሶማልያ ድማ ወራሪ ሰራዊት እዩ ኣብ ሃገረይ ክኸውን ኣይክእልኒ ኢላ ዘለዋ ዲፕሎማስያዊ ኣካይዳ እታ ንእሽተይ ዲቴል ተወሳኺት ድማ ድሕሪ 3 መዓልቲ ድዩ ገለ ካብ ዕለት 1 ወርሒ 1 2016 ሶማልያ ፕሬዚደንትነት ናይ ሴኪሪቲ ካውንስል እያ ክትቅበል እያ ዘዋሪት ናይ ኣባል ናይቲ 15 ኣባላት ዘለዎ ፈፃሚ ኣካል ናይ ዩናይትድ ኔሽንስ ሴኪሪቲ ካውንስል ኮይና ተመሪፃ ስለ ዘላ ፕሬዚደንትነት ክትቅበል እያ now this is not ዓብ ነገር ክቕይር ዝኽእል ኣይኮነን but still ኣጀንዳ ሴት ክትገብር ወይ እውን ኣብቲ ኣጀንዳታት ኣብቲ ጣውላ ክትህሉ እያ ስለዚ ንክልተ ዓመት ተመሪፃ ስለ ዘላ ብቐጥታ ኣብቲ ሴኪሪቲ ካውንስል ኩርሲ ክህልዋ እዩ እዚ እጂ ፅልዋ ኣለዎ ምስቲ ሃገራት ዓረብ ድማ ንእስራኤል ብፍላይ ቀጠር ዝበሃል ኢልካ ቱርኪ ኢልካ ስዑድያ ኢልካ ግብፂ ዝገብርዎ ዘሎ ምንቅስቃሳት ክትሪኦ ከለኻ ቀሊል ዝኾነ ዲፕሎማስያዊ ጭዋዳ ኣይኮነን ዘሎ ኣሜሪካን ኢማራት ፈትዋዮም እስራኤልካ ትዝውሮም እያ እንድሕር ኢልና ግን ጠቕላላ ነቶም ካልኦት ክኸስሩካ ድልዋት ኣይኮኑ ስለዚ ኩሉ ነገር ተመላላዩ ስለ ዝኾነ ኣብይ ኣሕመድ እንድሕር ሕራይ ኢሉ ኮይኑ ገለ ረብሓ ረኺብላ ኣሎ ማለት እዩ ዓለ ለህዋ ግን ኣፍልጦ ይትብን ኢኻ ዓለ ለህዋ ይውሃብን እዩ ስለዚ ስኢልካ ብዘይ ረብሓ ታሽሙኻ ይትብን ኢኻ ኣሚን ክንዲ ኢማራት ንላዕሊ ረብሓ ዘለዎ የለን ኢማራት እንታይ ትብል ኣላ ስለምንታይ ኣፍልጦ ዘይትብ ኢማራት ሶማሊላንድ ሃገር ስለ ዝኾነት ኢማራት ተወሳኺ ረብሓ ይመፃኒ እዩ ሃገር ከይኮነት በልዓ ስለ ዘላ ኣሚን ኣሜሪካ እኮ ንሶማሊላንድ ኣፍልጦ ዘይትብስ እኮ እዩ እቲ ካብ ሶማሊላንድ ክትረኽቦ ትኽእል ረብሓታት ሶማሊላንድ ሃገር ከይኮነት ከላው ናይ ትስእኖን ኣሜሪካ that's why leverage የብላን ሶማሊላንድ there's always this concept leverage ኣለካ ዶ ንስኻ እቲ ኣንጻርካ ዘሎ ጎኒ ይግደድ ድዩ ውሳነ ንክገብር ክግደድ ክኽእል ኣለዎ ነዚያ እንተዘይገይረ እዚኣ ክኸስር እየ ክብል ክኽእል ኣለዎ ኣሜሪካ ሶማሊላንድ ተኽስሮም ሃገር ኣይኮነት ናብ ትኸዶ ይብላ ምስ ቻይና ተተፋኒኖም ኣሎ only variable ቁሩብ ተስቆም ዝነበረት ራሽያ ምስ ራሽያ እንድሕር ኸይዶም ድማ መሊሶም ኣብ ደልሃመት ክኣትው እዮም ቶም ሶማሊላንድ እታ ንእሽተይ ተፈላጥኖ ዘላቶም ካ ክኸስርዋ እዮም ስለዚ leverage ስለ ዘይብሎም ሶማሊላንድ ወላ ሓንቲ ንኣሜሪካ ክሳዕ ክንዱ ጭንቀት ዝገብረሎም ኣይኮነን ሕጂ እውን እኮ እስራኤል ነዚ ኣፍልጦ ሂባቶም ዘላ maybe ፍርቂ ናይቲ ሃገር ክትወስዶ ትኾን I don't know ማለት እስራኤል ማለት is a very very fierce negotiator ሕማቕ ነጋዳይ ዓይነት እስራኤል ስለዚ ስኩዊዝ ገይሩ ኢዶምን ገለን ዓፃፂፉ ዘድልዮ ኩሉ ወሲዱ እዩ ነዚ ሪስክ ወሲድዎ ዘሎ ነተንያሁ ቀሊል ሰብ ኣይኮነን ስለዚ ብጀካይ ነዚ ኩነታት እዚኣ ከኣትዋ ዝኽእል የለን ኢሉ መዓ ጫውጫውታ ክመፀኒ ኣነ ዝለመድኮ ጫውጫውታይ ግን ነዚያ ክገብረልኩም እንተኮይነ
I don't know ክንደይ ኪሎ ሜትር ኣቢ 20 ኪሎ ሜትር እንተይልዎም ነይሩ 100 ኪሎ ሜትር ወይ 200 ኪሎ ሜትር በይስ ክወስድ ኢልዎም ኣለኹ I don't know you never know ስለዚ ብዙሕ ነገር ክጭብጥ ኢና ኣብ ዝገጥፈሉ ነገር ካይብሉ እንቶም ባሓንቲ ባንዴራ ስሌና ዮም ስለኺ ስለኻ ከይበሉ ዓለይ ዓለኻ لملم عدي زي رعاية اللو كنا إيا حفظان بتفوتو تسوي أمنا حانتي إريتنا تغني زنب حانت بالي سيلينا يوم سلقي سلقا كيبلو عالي يعلق عبيو عدل تبلغ إريتراوي تبلغ